ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ከም ልሙድ ክልተ ኣገደስቲ ርእስቲ ሒዘልኩም ቀሪበ ኣለኹ። እቲ ቀዳማይ ኣርእስቲ ከም ልሙድ ኣብ ጉዳይ ሚግሬሽን ኮይኑ፣ ሓድሽ ዝወጸ ሪፖርት፣ እሱ ከኣኒ ሚግራሾንስቨርከት ባዕሎም ብዝገበርዎ መጽናዕቲ ኣብ ዕለት 22 ዲሰምበር ኣብ ዝዘርግሕዎ ጸብጻብ ዝወጸ ኮይኑ፣ እሱ ከኣ ሽወደን ኣብ 2020 ነቲ ዓለም ለኻዊ ናይ ባርነንስ ቤስታ ዝብል ወይ ከኣ ናይ ቆልዓ ባርነንስ ኮንቬንሽን ናይ ህጻናት መሰል ዝብል ውዕል ንዕኡ ኣብ ናይ ሽወደን ሕጊ ከም ዝተኣታቶ ድሕሪ ምግባሮም ዝነበረ ገምጋም ኣብ ኣገማግማ ናይ ዕቑባ መሕትት ናይ ትሕቲ ዕድመ ቆልዑት ህጻናት ዝምልከት ዝገበርዎ ገምጋም፣ ካብቲ ሕጂ መጺኡ ዘሎ ጸብጻብ ዝነበረ ውጽኢቱን እንታይ ከም ምዃኑን ኣብቲ ቀዳማይ ክፋል ክገልጸልኩም እየ። ኣብ ካልኣይ ክፋል ከኣኒ ናይ ፎርሸክሪንካሳን ናይ ፕራይቨት ፎርሸክሪንግ ዝኾኑ ካምፓኒታት ፍልልይን ካብ ፎርሸክሪንካሳ ዌብሳይት ዘሎ ሓበሬታ ብዛዕባኡ ክገልጽ ክፍትን እየ። ኣብ ፎርሸክሪንካሳ ከኣ ገለ ካብቲ ንጥፈታት ናይ ዘሎ ናይ ሓገዛት ነገራት እንታይ ምዃኖም ክንዛረበሉ ክንፍትን ኢና። መብዛሕትኡ እቲ ብትግርኛ ዘሎ ሓበሬታ ሰብ ዘይሪኦ ሊንክ ክንገብረልኩም ኢና ኣብ ታሕቲ። ኣብኡ ኣቲኹም እውን ብትግርኛ ንዕኡ ከተንብብዎ እግረ መንገደይ ክዕድም እየ። ኣብቲ ቀዳማይ ኣርእስቲ ምናልባት እግረ መንገደይ ክብሎ ዝደሊ ብዙሓት ካብ ተኸታተልቲ ዝሃብዎ ርእይቶ፣ ክትዛረብ ከለኻ ንዓኻ ቀሊልልካ ድዩ ዋላ እንታይ ትቐልጥፈና ኣለኻ? ቀስ ኢልካ እንተኽኢልካ እቲ ዘረባ ክንውሕጦ ምእንትስ ቀስ በለልና ዝብል ርእይቶ ድመጸ ስለ ዘሎ፣ ካብቲ ናይ ቅድሚ ሕጂ ብዝተፈልየ ቀስ እንዳበልኩ ከረድእ ክፍትን እየ፣ ነቶም ዝቕልጥፎም ዝነበርኩ ሰባት ምእንቲ ብግቡእ ክርድእዎ ማለት እዩ። ኣብ ሚግራሾንስቨርከት ሓደ ዕቑባ ዝሓትት ሰብ ትሕቲ ዕድመ ቆልዓ ምስኡ እንድሕር ደኣ ኣለዎ ኮይኑ፣ ናይቲ ቆልዓ ናይ መሰል ናይ ምዝራብ ወይ ከዓ ሓሳቡ ናይ ምግላጽ መሰል ተባሂሉ ኣብዚ መጨረሻ እዋናት ዝተኣታተወ፣ ነቶም ቆልዑት እውን ክንሓቶምን ሓሳባቶም ክገልጹን ፍቓደኛ ዲኻ ዝብል ሕቶ ይሕተትን፣ ኣብቲ ውሳኔ ከዓ ኩሉ ሻዕ ንናይ ቆልዓ ቤስት ኢንተረስት ዝጻረር እንተኾይኑ እቲ ውሳኔ ንዕኡ ነቲ ናይ ቆልዓ ኢንተረስት ብግምት ዘእተወ ውሳኔ ክወሃብ ኣለዎ ዝብል ይኽየድ ነይሩ እዩ። ሚግራሾንስቨርከት ኣብ ዝሓለፈ ሰሙን ኣብ ዕለት 22 ዲሰምበር ኣብ ዘውፅኦ ጸብጻብ ሕጽረታት ከም ዝነበረ፣ ሕጽረታት ናይ ዝህብዎ ምኽንያት ማለት እዩ። ንትሕቲ ዕድመ ቆልዑት ኣብ ዝገበርዎ ገምጋም ስፖንታንት 45 ጉዳያት ካብቲ ቆልዑት ዘለዎ ጉዳይ መርሚሮም፣ ካብኡ ዳርጋ ፍርቂ ዝተዋህበን ፍርቂ ዝተነጽገን ጉዳያት ኮይኑ ጸኒሕዎም። ነቲ ምኽንያት ምስ ረኣይዎ ኸኣ እኹል ዝርዝር ዘለዎ መብርሂ ዘለዎ ኣብ ውሳኔ ከም ዘይነበረን ሕጽረታት ከም ዝነበረን ብናቶም ውሽጣዊ ጸብጻብ ዝበጽሕዎ መረዳእታን ንቐጻሊ ኸኣ ነዚ ንምምሕያሽ እቲ ዝገብርዎ ዘለዉ ነገራት ዘርዚሮም ንቆልዑት ዘለውዎ ነገር ከመሓየሽ ምዃኑን ናይ ብሓቂ ጥልቕ ዝበለ ምርመራ ክገብሩ ምዃኖምን ዝገለጹሉ ጸብጻብ ኣብኡ ሊንክ ክንጽሕፈልኩም ኢና፣ ኣብኡ ኣቲኹም ክትርእይዎ ኢኹም። ብግብሪ ግን ኣብዚ ዝሓለፈ እዋናት ብስራሕ ዘጋጥም ዝነበረ ካብ ካልእ ግዜ ብዝተፈልየ እውን ንትሕቲ ዕድመ ቆልዑት ካብ ወለዶም ፈሊኻ ቅድሚ ሕጂ ዝነበረ ነቶም ቆልዑት ኣምጺኻ ንወላዲ ግን በዓል ቤትኪ ኣብኡ ካልእ ስለ ዝወለደ ወይ ካልእ ስለ ዝወለደት ካልእ ናብራ መስሪቶም እዮም፣ ካልእ ርክብ መስሪቶም እዮም ተባሂሉ ምኽልካል ዝነበረ ነይሩ ሕጊ። ሎሚ ግን ንኣደ ሂቦም ቆልዓ ግን ፓስፖርት ስለ ዘይብሉ ክመጽእ ኣይክእልን እዩ ዝብል ውሳኔ ዝተወሰኑ ጉዳያት እውን ኣብ ዝሓለፈ እዋናት ዝረኣናዮ ነይሩ እዩ። እዚ ገባብ እዚ ነቲ ኣብ 10 ዲሰምበር ዘውፅዎ ዝኾነ ይኹን ናይ ፋሚሊ ምጥርናፍ ዝሓትት ኣይደንቲቲ ክትቋጻጸሩ ከለኹም ካብቲ ዘሎ ዝያዳ ስትሪክት ክኸውንን ምቁጽጻርኩም ዝያዳ ከተትርርዎ ኣለኩም ዝብል መምርሒ ዝተዋህበን ካብኡ ዝተመርኮሰ፣ ካብኡ ተበጊሱ ብዝመስል ንወዲ 4 ዓመት ቆልዓ ብዘይ ወለዱ ኣብ ኡጋንዳ ክተርፍ ወሲኖም እሞ ኸኣኒ ነታ ኣደ ንኽትመጽእ ናብዚ ምውሳን መዚ ሕጂ ዝበሃል ዘሎ ሕጽረት ሓደ ክረኣየካ ዝኽእል ምዃኑን ብፍላይ ከምዚ ዓይነት ገምጋም ኣብ ወፂሉ ዘሎ ግዜ ኣብ ኣሰራርሓ ዘጋጥም ጌጋታት ብዙሕ ውሳኔታት ወላ ዝወሰኑ ቁኑዓት እዮም ነይሮም ማለት ከም ዘይኮነን ናብቲ ዝምልከቶ ኣካል ደረጃ ኣብፂሕካ በቲ ግቡእ መንገዲ ተኻቲዕካ ከተእምን ከም ትኽእልን ንዕኡ ኸኣ ነቲ መንገዲ ከይከድካዮ ብኣጋ ምቕባል ዘይቅቡል ነገር ተቐቢልካ ምኻድ እውን ከምጽእ ከም ዝኽእል ኣብዚ ዘውፅዎ ጸብጻባት ባዕሎም ዝብልዎ ዘለዉ ዳርጋ ፍርቂ ዝተነጸገ እቲ ዝተዋህበ መልሲ ቅኑዕ ከም ዘይነበረን እቲ ገባብ ቅኑዕ ከም ዘይነበረን፣ እንታይ ደኣ ኣብቲ ምርመራ ኣገባባትና ልክዕ ምዃኑ፣ እቲ ጥልቀት ዘለዎ ገምጋም ዘይምግባር ዝብል ግን ባዕሎም ንነብሶም ዝነቕፍሉ ኩነታት እዩ ዘሎ። ኦኬ፣ ሕጂ እቲ ሞቲቬሪንግ፣ እቲ ምኽንያታት ዝህብዎ ሲ ሕፅረት ከም ዘለዎ ዝገልፅ ጸብጻብ እዮም ዘውፅኡ ዘለዉ። ስለዚ ወላ እኳ ኣብቲ ምርመራና ኣብቲ ገባባትና ምምሕያሽ ንግበር፣ እዚ ግን ኢሎም ሓደ ሪፖርት ኣዳልዮም ኣለዉ። እቲ ሪፖርት ከተንብብዎ ከዓ ኣብዚ ሊንክ ጌርና ኣብ ታሕቲ ክንገድፈልኩም ኢና። እዚ ነቲ ናይ ቆልዑት ቤስት ዝበሃል ነገር ኣብ ሕጊ ሽወደን ተኣታቲ ከብቅዕ ኣብ ኣተረጓጉማን እቲ ምኽንያት ዝህብዎ ነገራትን ኣእማኒ ዘይምዃን ነገር ኣሎ ማለት እዩ። ስለዚ ነቲ ባዕሎም እቲ ጽቡቕ ነገር ኣብዚ እንታይ እዩ? እቶም ቤት ጽሕፈት መንግስታት ነቲ ዘውፅዎ ሕግታት ገምጋም ገይሮም፣ መጽናዕቲ ገይሮም፣ ነቲ ዝበጽሕዎ ከዓ ናብ ህዝቢ ነጊሮም ዘለዎም ጉድለታት ከመሓይሹ ምዃኖም ዝኣምኑሉን ዝገልጹሉን ኩነታት ስለ ዘሎ፣ ነዚ ርኢኻ ተኸታቲልካ ከዓኒ እንታይ እቲ ዝምዕብል ዘሎ ብድሕሪ ሕጂ ቆልዑት ዘለዎ ጉዳይ ክመጽእ ከሎ፣ ነዚ መንሽን ጌርካ ብፍላይ ኣብቲ ዘለና ሕፅረት ዝብልዎ ዘለዉ እንታይ ምዃኑ ርኢኻ፣ ከምኡ ሕፅረታት ከም ዘሎ ምስ ፈለጥካ ኣብቲ ሕፅረቶም ሸነኽ ዝያዳ ኣቓልቦ ሂብካ ክትሰርሕን ከምኡ ዓይነት ሕፅረታት ብሕጂ እውን ከጋጥሙ ስለ ዝኽእሉ፣ ብኸምዚ ካብዞም ዝተነጸጉ ሕጂ ሕፅረት ጌርና ዝብልዎ ዘለዉ ክወሃቡ ዝግብኦም ነይሮም ክኾኑ ይኽእሉ እዮም። ግን ኦረዲ እቲ ውሳኔ ተወሲኑ ዝሓለፈ ጉዳይ ስለ ዝኾነ መምሃሪ ክኸውን ኣለዎ ብምባል ኣብቲ ናይ መሰል ህፃናት ዝምልከት ነገር ነቲ ናይ ህፃናት ቤስት ዝጻረር እንተኾይኑ ቀዳምነት ክወሃብ ዘለዎ ናይ ህፃናት ቤስት እዩ ስለ ዝብል፣ ነዚ ከም ምኽንያት ጌርና ኣብ ዝኾነ ይኹን ቆልዑት ዘለዎ ጉዳያት ኩሉ ሻዕ ልዕሊ እቲ ሕጊ ናይቶም ቆልዑት ቤስት ኢንተረስት ክሕሎ ኣለዎ ስለ ዝበሃል፣ ሕጊ ናይ ሽወደን ክትጥሕሰሉ ትኽእል ወይ ከዓ ክትሰግረሉ ትኽእል ኩነታት እቲ ውሳኔ ንናይ ቆልዑት ቤስት ኢንተረስት ዝጻረር እንተኾይኑ ዝብል ስለ ዘሎ፣ በቲ ውዕል ናይ ባርን ኮንቬንሽን ተቐይድና ንኸይድና ማለት ከዓ ዝኾነ ይኹን ውሳኔ ንናይ ቆልዓ ቤስት ኢንተረስት ዘይጻረር ኮይኑ ክኸይድ ኣለዎ ስለ ዝብል፣ ነዚ ብኣቓልቦ ክንጥምቶ፣ ነዚ ዘሎ ሪፖርት ንቢብና ከዓ ኣበየናይ ኣበየናይ ሕፅረታት ከም ዝነበረ፣ እንታይ እንታይ ከም ተገብረ ዝያዳ ክንርድኦ፣ ከምቲ ዝበልክዎ ሊንክ ክንገድፈልኩም ኢና ኣብ ታሕቲ፣ ንዑ ርኢኹም ክትኮኑ ኢኹም። ብሓፈሻ ግን ኣብዚ ዝኸይድ ዘሎ ናይ ሚግሬሽን ኣገባባት ዘሎ ተንደንሲ ዘሎ ምዕባለ ምናልባት ዝያዳ መንጸግቲ እንዳበዝሐ ይመጽእ ከም ዘሎ፣ ብፍላይ ኣብ ናይ ዜግነት ጉዳይ ኣይደንቲቲ ኣትሪርኩም ሕተቱ፣ ኣብ ናይ ፋሚሊ ምጥርናፍ ኣጥቢቕኩም ሕተቱ ዝብል ሕግታት ምስ መጸ ኣዝዩ ተሪሩን ከቢዱን ከም ዘሎ ሰብ ክርድኦ፣ ናብኡ እቲ ምዕባለ ከዓ ብደቂቕ እንዳምጻእና ኣብዚ እንታይ ኣሎ ሓድሽ ነገር እንታይ ይኸውን ኣሎ እንዳበልና ናብዚ ናባኹም ከነቕርቦ ምዃንና፣ ነቲ ኩሉ ንብሎ ዘለና ከዓኒ ገለ ገለ ኣሕዋት ነቲ ሻቕሎት ዝፈጥር ክንብሎ ዝቐነና፣ እዚ ሰብ ተርዕዱ ኣለኹም ገለ ዝብልዎ ሰብ ርዕድ ዘይኮነ፣ እቲ ናይ ሚኒስተር ናይ ሚግሬሽን ዳይሬክተር ባዕሉ እዚ ሕጂ ዝመጽእ ዘሎ ሕግታት ኣነ ባዕለይ ስደተኛ ነይረ እንተዝኸውን ሲ ኣነ ኸማን መርዓድኩ ምሰንበድኩ፣ እዚ ዝበሃል ዘሎ ሲ ከቢድ እዩ፣ ቅሳነት ዘይህብ እዩ ኣብ ዝበለሉ ኩነታት ነቲ ዝነበረ ነገር ገሊጽና ሊንክ ከዓ ኣብ ታሕቲ ነእትዎ ኣለና። ነቲ ንብሎ ዘለና ኣብዚ ሊንክ ኣሎ፣ ንዑ ኣቲኹም ከዓ ረኣይዎ ከም ዘለዎ። እሱ ንሰብ ነጊርካዮ ምጽናሕ ማለት ኣቐዲሙ ክዳሎን ነቲ ዝመጽእ ዘሎ ፈሊጡን ቅድመ ኩነት ክገብሮ ዝግባእ ነገር ከዓ ንክገብር ዕድል ዝህብ ምዃኑ ከዓ ምስትውዓል የድሊ። ስለዚ እቲ ንብሎ ዘለና ኩሉ ሻዕ ስቕ ኢልና ንብሎ ዘይኮነ፣ ሊንክ ኣሰኒና ነቲ ብኡ ዘሎ ትሕዝቶ ናባኹም ከነብፅሖ ኢልና ንብሎ ዘለና ስለ ዝኾነ ብኸምኡ ደረጃ ክትርድእዎን ኣብቲ ሊንክ ኣቲኻ ምንባብ ከዓ ከይትሰንፉ እንዳዘኻኸርኩ ናብቲ ካልኣይ ክፋል ከስግረኩም እየ። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመት ዘጋጠማ መንእሰይ ዊንታ ወልደ ገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመፅ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመሪዑ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተ ስላሴ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነ ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዐ ንሽወደን ምስ ኣተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን ካልእ መሃሪ ጽሑፋት ብምቕራብ እንፈልጦ ጸጋ ብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። እቲ ካልኣይ ክፋል ኣብ ሽወደን ፍቓድ ምስ ረኸብካ፣ መንበሪ ፍቓድ ምስ ረኸብካ ዝብል፣ ዝኾነ ይኹን ሰብ ኣብ ሽወደን ዝነብር መንበሪ ፍቓድ ዘለዎ ኣብቲ ናይቲ ቤት ጽሕፈት ውሕስነት ካሳ ኢሎም ተርጒሞም ኣለዉ፣ which is ፎርሸክሪንካሳ፣ ኣብኡ ከይድካ ትምዝገብ። እዚ እንታይ ማለት እዩ? እቲ ፎርሸክሪንካሳ ኩሉ ሻዕ ንኹሉ ነባራይ ኣብዚ ዓዲ ዝወሃቦ ኢንሹራንስ ወይ ከዓ ውሕስነት እዩ። ናይ ድሕነት ውዕል እዩ። እዚ ውዕል እዚ ንኹሎም ንህፃናትን ንዓበይትን፣ ህፃናት ዘለዎም፣ ስንክልና ዘለዎም ሰብ ዝወሃብ ኮይኑ ናይ ብዙሕ ዓይነታት ውሕስነታት ከዓ ይወሃቡኻ። ካብቶም ዝወሃቡኻ ክልተ ሰባት ክፈላልዮም ዝግባእ ኣብ መንጎ ፎርሸክሪንግ ኣብ ፕሪቫት ፎርሸክሪንግ፣ ፕራይቨት ናይ ግሊ ፎርሸክሪንግ ካምፓኒስ ከፊልካ ትኣትዎ ኮይኑ፣ ፎርሸክሪንካሳ ግን ከም ነባራይ ኣውቶማቲካሊ ዝመፀካ መሰላት ምዃኑ። ኣብዚ ውሽጢ እዚ ዝተፈላለየ ከም ዘሎ፣ እቲ መተካእታ ናይ ደሞዝ ካሕሳ ዝብል፣ ወይ እውን ውላድ ምስ ዝህልወካ፣ እንድሕር ደኣ ስራሕ ኣልቦ ኾንካ፣ እዚ ኣብኡ ዝወሃበካ ክፍሊታት በብመልክዑ በብናቱ ኣቕሪብዎ ኣሎ። ካብቲ ብዙሕ ሰብ ዘይፈልጦ እሞ ከዓኒ ኣዝዩ ኣገዳሲ ዝኾነ ነጥቢ ግን ብዛዕባ ናይ ኣስናን ሕክምና ዝምልከት እዩ። ኣብ ኣስናን ሕክምና ዝምልከት ነዚ ኸዓ ብኣዝዮም ብዝርዝር ገሊጾሞ ከም ዘለዉ፣ ብትግርኛ እውን ከም ዘሎ፣ እቲ ናይ ትግርኛ እውን ኣብዚ ከነውፃልኩም ምዃንና፣ ንዕኡ ኣቲኹም ብኡ መሰረት እንታይ እቲ ታንድቮርድስቶደት ዝበሃል፣ ዝኾነ ሰብ ክሳብ 23 ዓመት ዝመልእ ብነፃ ሕክምና፣ ስጋዕ 23፣ እዚኣ ድህቡላ ዝተቐየረት ነገር እያ። ቅድሚ ሕጂ 21 ነይሩ፣ ሕጂ ናብ 23 ስጋዕ ዝመልእ ብነፃ እዩ ዝሕከም። ካብ 23 ንኔው ግን እቲ ክፈሎ ምዃኑ እቲ ሕክምናን ኣብኡ ግን ስታትሊክ ታንድቮርድስቶድ ዝበሃል ብመንግስቲ ዝወሃብ ደገፍ ንኽንክን ስኒ ከም ዘሎ፣ ንህፃናት እቲ ዝወሃብ ብነፃ ምዃኑ፣ እቲ ክትረኽቦ ትኽእል ዓይነት ከዓኒ ዝተፈላለየ ዓይነት ምዃኑን ዘርዚሩ ዘቕሪብዎ ኣሎ። ሰባት እቲ ክረኽብዎ ዝግባእ ሓገዝ፣ ብፍላይ እዚ ናይ ስኒ ብዛዕባ ናይ ቆልዑት ባርንቢድራግ፣ ቡስታድስቢድራግ፣ ፎሬልድራርቢድራግ፣ እቲ ኡንደርሆልስቶድ፣ ኦምቮርናድስቢድራግ፣ ባርንቢድራግ፣ እዚ ብትግርኛ ተዘርዚሩ ተፃሒፉ ኣሎ። ሕጂ ኣብዚ እቲ ሊንክ ክንሰደልኩም ኢና። ኣብዚኣ መፂና ዜና መፅሄት ንህቦ ንኩሉ ክምልስ ኣይኮነን። መንገዲ ከርእን ሰብ በየናይ መንገዲ ኣትዩ ካበይ ክረኽቦ ይኽእልን እዩ። ኣብ ታሕቲ ሊንክ ተገይርናልኩም። ኣብዚ መንጎ ቪድዮ ዝንብሎ ዘለና እንዳረኣናኩም ተኸይድና፣ ካብኡ ሓሊፍኩም ዝያዳ ግዜ ሂብኩም ከዓ ኣንቢብኩም ዝያዳ መረዳእታን ዝያዳ ፍልጠትን ክትሕዙ ከዓ ናትኩም ሓላፍነት ምዃኑ ከዓ ደይምርሳዕ። ምኽንያቱ ኩሉ እቲ ሓበሬታ ኣብኡ ዘሎ ተርጒምካ ከተብፅሖ ቀሊል ኣይኮነን። ተርጒሞምልና ከ ኣለዉ። ተርጒሞሞ ከብቅዑ ከዓ ኣቲኻ ከድካ ኣንቢብካ ዝያዳ ነቲ ፍልጠትካ ከተዕምቆ ከዓ ኣገዳሲ ይኸውን። ንኣብነት ኣብዚ ክዝርዝር ከለኹ ብዛዕባ ናይ ባርንቢድራግ ተኮይኑ ብትግርኛ ኣብዚኣ ስለ ዘላ ኣቲ ሰብ ካብኡ ከንብብ እዩ። ብዛዕባ እቲ ዝወሃቦ ወይ ከዓ እቲ ዝደልዮ ዘሎ እንታይ ምዃኑ ምስ ፈለጠ ብኣ ኣትዩ ዝያዳ የዕሙቕ እቲ ሓበሬታ። ብኸምኡ እንዳበልካ ነቲ ብቋንቋኻ ተዳልዩ ዘሎ ብግቡእ ንኽትፈልጦ ነቲ መሰላትካ ተባሂሉ ተዳልዩልካ ዘሎ ተጠቃማይ ክትከውን ኣዝዩ ኣገዳሲ እዩ። ሕጂ እውን ደጊመ ዘዘኻኽረኩም ሓደ ነገር ክህሉ እዩ። ኩሉ ብትግርኛ ዝትርጎም ማተርያል ኣብዚ ሃገር ወላ ኣብ ዝኾነ ካልእ ሃገር ክንደይ ሰባት ተጠቂሞምሉ እቶም ዘተርጎምዎ ኣካላት ርእይዎ እዮም። ነፍሲ ወከፍ ትኣትዋ ገጽ፣ ተንብባ ገጽ ኣብ ስታስቲክሶም ትኣትያ። እንድሕር ደኣ እዚ ኩሉ ሓበሬታ ተርጒሞሞ እሞ 100 ሰብ ጥራሕ፣ ኣብነት ክነግረኩም እየ። ቮልድ ኢ ኔራ ሬላኾን ዝበሃል ሲ ኣብ መንጎ ኣብ ሓዳር፣ ኣብ ስድራ፣ ቤተሰብ ዘሎ ጎንፂ ዝምልከት ብትግርኛ ቋንቋ ኣብ ዩትዩብ ቪድዮ ኣብ ናይ ጎትላንድ ኮሚን ገንዘብ ኣውፅኡ፣ ባጀት ኣውፅኡ ዘቕረቦ ሓበሬታ ኣዝዩ ኣገዳሲ ሓበሬታ፣ ጎንፂ ኣብ ውሽጢ ቤተሰብ ዝምልከት ማለት እዩ። ብትግርኛ ብዙሕ ቮይስ ኦቨር ተሰሪሕዎ፣ ቴክስት ኣትይዎ፣ እዚ ኩሉ ዝተዳለወ ስጋዕ ሕጂ ብዩትዩብ ኣለኩም። ዓመቱ ሓሊፉ፣ ዓመቱ ኮይኑ ኸውን እዩ። 100 ሰብ ጥራሕ ርእይዎ። እዚ ጉዳይ እዚ ኣገዳሲ ስለ ዘይኮነ ድዩ? ኣይኮነን። ክንደይ ክስቶ ንክስቶ ቀቲልዋ፣ ክንደይ ከምዚ ቀቲሉ፣ ሰበይቲ ቀቲሉ፣ ሰብኣያ ከምዚ ገይራ ድብል ዶ ኣይንሰምዕን ኢና ኣብ ዜና? እዚ ኩሉ እዚ ንሰምዖ ዘለና ኣገዳስነት ናይቲ ጉዳይ ዶ ኣይኮነን? ስለዚ ሓደ ብኮሚን ደረጃ ዝተዳለወ፣ ከምኡ ናይ ትግርኛ ማተርያል ብጎትላንድ ኮሚን ዝተዳለወ 100 ሰብ ጥራሕ ርእይዎ ክበሃል ከሎ እንታይ ማለት እዩ? ኣበይ ኢና ዘለና? ኣበየናይ ሃገር ክንደይ ሰብ ኣሎ ንሪኦ ኣለና? እዚ ዜና መጽሔት ሲ 10,000፣ 8,000 ሰብ እዩ ዝሪኦ ዘሎ ብሳልስቱ። ስለዚ ንኸምዚ ዓይነት ኣገደስቲ ነገራት 100 ሰብ ጥራሕ ምስ ረኣዮ እንታይ እዮም ዝብሉ እቶም ኮሚን? ኣይ እዞም ናይ ትግርኛ ተዛረብቲ ሰባት ሲ ወላ ቪድዮ እንተገበርናሎም ደይ 100 ሰብ እዮም ዝርእይዎ። ነቶም 100 ሰባት ከኣ ደሓን ገገዝኦም ከድና ምንጋር ሕሸና ክብሉና እዮም ማለት እዩ። ስለዚ ሓደ ቪድዮ ዝዳለዎ፣ ሓደ ማተርያል ዝትርጎም ክንደይ ተጠቀምቲ ኣለውዎ ተባሂሉ እዩ። እቲ ተጠቃማይ ብዝሒ ነቲ ዝተዳለወሉ ሓበሬታ ከይተጠቀመሉ፣ ከይረኣዮ፣ እንደገና ኸኣ ጌጋታት ብዛዕባኡ ኸኣ ይፍጽም። ተመሊሱ ነቲ ጌጋታት ምስ ፈጸመ ኸኣ ከይዱ ከማን ኣየንብብን፣ እንታይ ደኣ ከይዱ ቤላ ቤለው ይሰምዕ፣ ክስቶ ከምዚ ገይሩ፣ ክስቶ ከምዚ ገይራ ይብል ማለት እዩ። ኣብ እንዳ ክስቶ ከምዚ ገይሩ፣ ክስቶ ከምዚ ገይራ ደይኮነ፣ ኣብ እንዳ ሕጊ እንተኸይድካ በታ ሕጊ በታ ገባብ ኬድካ ኢኻ ኩሉ ሻዕ ናብቲ ቁኑዕ ትበጽሕ። ስለዚ ነቲ ኣብነት ዘምጻኽዎ እንታይ እዩ? ዓቢ ማተርያል ተዳልዩ፣ ብቋንቋኻ ተዳልዩ፣ ናብዚ ናባኹም ክንመጽእ ከለና፣ ክንቅረብ ከለናስ እንታይ ኣሎ ኣገዳሲ ነዞም ሰማዕትና ንብሎ ብትግርኛ ተተርጎመ። ምኽንያቱ እቲ መበገሲ ምስ ሃብናዮምሲ ኣትዮም ምእንቲ ከንብብዎ ኢልና ኢና ምድላዋትና ነጻፍፍ። ስለዚ ብኡ ደረጃ ንስኹም እውን ነቲ ዝሃብናኩም ኣንፈት ሒዝኩም ብዕምቀት ኣቲኹም ነቲ ዝግባእ ነገር ክትገብሩ እንዳተላበኹ ንሎማዓንቲ ዘዳለኽዎ ርእስቲ በዚ ክዛዝም እየ። ኣብ ዝቕጽል ስጋዕ ንራኸብ። ሰላም ቅንያት። ሃርሞኒ መድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።